ኣሕዋት፣ እንታይ ኢና ንሰምዕ ዘለና? ኤርትራውያን ነበርቲ ኣዲስ ኣበባ ብፖላዊስ ተገፊፎም እናተባህለ እዩ። ብዛዕባ እዚ ሓደ ነገር ክንብል ኢና። ትማሊ ምሸት ሰዓት 8 ኣከባቢ። ቀፂሉ ኣሎ ግፋን ማእሰርትን ዝኣመሰሉ። ኣብ ትግራይ እናተጋደደ ይመጽእ ብዘሎ መጠነ ሰፊሕ ወንጀላት ድማ ህዝቢ ድምፁ የስምዕ ከም ዘሎን። ድሕንነትና ይተሓሎ። ክንደይ ግዜ ኢና ክነማርር? ጸዊና ኢና። ክንደይ ግዜ ጸጊሙና እዩ ኢልና፣ ንሕረድ ኣለና ኢና ኢልና። ከምኡ ድማ ሓደ ሓደ ቲክቶከራት ኢሳያስ ንትግራይ ክመርሐና ኣለዎ እናበሉ እዮም ኣብዚ ሰዓት እዚ። ግዜ እሱ ስፔሻል መንግስቲ እዩ ብሱር በዚ ሕጂ ክሪኦ ከለኹ። ብኻሊእ ገጽ ድማ ሕዚ እውን ማዕበል ክፍላይ ኣብ ልዕሊ ተጋሩ ዘለዎ ጽላእትን መርዛም ዝኾነ ቃሉ እናነዝሐ ይርከብ። ብዛዕባ እዚ እውን ገለ ክንብሎ ኢና። ጣጣሪ የብልኩም ጎረቤታችን። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ዝተመችኩም ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሕዚ ላይክ እናገበርኩም ንጀምሮ፣ ንቐጽል። ኣሕዋት፣ እሞ ሕዚ ከምቲ ንፈልጦ በዓል ኣሸንዳ ወይ ከዓ በዓል ማርያ እናቐረበ እዩ ዝርከብ። ኣዋልድ ድማ ከምቲ ልሙድ ወቂበን ደሚቐን ምሽብሻብ እየን ዝርከባ ማለት እዩ። ክቡራት ተኸታተልቲ፣ እስኪ ኣብዚ ሰዓት እዚ ግን ሓደ ሓደ ኣወዳት ኣጓላት ንምምሳል ዝገብርዎ ዘለዉ ጻዕርታት እስኪ ሓደ ነገር እስኪ ርኢና ንመለስ። ማነህ አንተ? ማነህ አንቺ? አብ ወልድ ወመንፈስ ቅዱስ። ወድዛ ፈሳም ወድዛ። ኣሕዋት፣ በይዛኹም እንዶ ፕሊስ ኣወዳት ንምሰል። ኣቱም ኣወዳት ሲ ኣወዳት ዘይንመስል ፕሊስ። እቲ ኣወዳት ምዃኑ እውን እኮ ይጥዕመልና እኮ እዩ። ንምንታይ እዩ ናብ ጓል ንኽንመስል ንጽዕር ዘለና? ኣንቱም ሰባት ኣይገርመኩምን? ክቡራት ተኸታተልቲ፣ ኧረ በይዛኹም ሓደ ነገር በሉለይ ነዚ ሰብ እዚ ፕሊስ። ኣብ ኮሜንት ሴክሽን ዝኾነ ነገር በልዎ። እስኪ ንቐጽል። ሕዚ ኸዓ መቸም ኣብ ትግራይ መጠነ ሰፊሕ ዝኾነ ወንጀል ኣብ ሰዓቱ እዚ እናተጋደደ እዩ ዝርከብ። ከምኡ ድማ ብዙሕ ሰብ ሕዚ እውን ብሰላም ወፂኡ ዘይምለሰሉ ኩነታት እዩ ተፈጢሩ ዘሎ። ኣብ መዓልቲ መዓልቲ እከለ ሞይቱ፣ እከለ ከምዚ ኮይኑ፣ እከለ በዚ ቦታ እዚ ከምዚ ተፈጢሩ፣ በዚ ቦታ እዚ እውን ከምዚ ዓይነት ወንጀል ተፈፂሙ ዝብል ዜናታት እናተሰራጨወ እዩ ዝርከብ። ብጣዕሚ እውን ሰብ መሪርዎ ሕዚ እውን ድምፁ እናስምዐ እዩ ዝርከብ እሞ እንዳ ኣባላት ገሬ እሙን ዘቕረብዎ ንእሽተይ ተዋስኣዊ ድምፂ ኣለዎ። እስኪ ንሱ ንስማዕ። ተቐበልና እምበር። እሺ፣ እሺ፣ ተቐበልና። ስማዕ መንግስቲ፣ ስማዕ መንግስቲ፣ ስማዕ መንግስቲ፣ ስማዕ መንግስቲ። እዛ ሰልፊ እዚኣ፣ እዛ ሰልፊ እዚኣ ናይ መወዳእታና እያ። ናይ መወዳእታና እያ። ተዘይኮይኑ ግን፣ ተዘይኮይኑ ግን በረኻና ወፂና፣ በረኻና ወፂና። ንዕያ ጆከር እዚኣ ባዕልኩም በልዋ። ናብ ካልእ ተኣሽሙ ክተእትዉና ዲሕ ትብሉ። ንሕና ብሰላማዊ መንገዲ ክንፈትሕ እናበልና ጸገማት ካልእ። ደቀይ ሓዙ፣ ደቀይ ሓዙ። እሺ፣ እሺ። ሓዙ፣ ተቐበሉኒ። እሺ። ፈኛሕ ካገኘ። ስማዕ መንግስቲ። ስማዕ መንግስቲ። ስማዕ መንግስቲ። ስማዕ መንግስቲ። እዚኣ ሰላማዊ ሰልፊ እዚኣ። ናይ መጨረሻና እያ። ናይ መጨረሻና እያ። ተዘይኮይኑ ግን፣ ተዘይኮይኑ ግን፣ ተዘይኮይኑ ግን፣ ተዘይኮይኑ ግን፣ በኛኻኛ ወፂና። በኙባ። በሉባ። በኛኻኛ ወፂና። በኙባ። በኛኻኛ ወፂና ክንሕባ ኢና። ኣሕዋት፣ ኣነ እኮ በረኻና ወፂና ክንቃለስ ኢና፣ በረኻና ወፂና ኣንታ መንግስቲ ንስኻ ክንግልብጠካ ኢና፣ ናይ ባዕልና ኣደረጃጀት፣ ናይ ባዕልና ውዳበ ክንፈጥር ኢና ዝብሉ እኮ ይመስልኒ። መጨረሽኡ እኳ ዳስ በረኻና ወፂና ክንሕባእ ኢና ኮይና እታ ጭርሖ ማለት እዩ። ክቡራት ተኸታተልቲ፣ እስኪ ንቐጽል፣ ካሊእ እውን ኣሎ። ድሕንነት ህዝብና ይተሓኞ። ድሕንነት ህዝብና ይተሓኞ። ይውነኹ። ኣበኘኹም። ኣበኘኹም በይነ ሰላማዊ ሰልፊ ወፀ። ክትድሕኑ ትደልዩን? ድሕንነት ህዝብና ይተሓኞ። ድሕንነት ህዝብና ይተሓኞ። ዋዋ፣ ኣታ ድሕንነት ህዝብና ይተሓኞ። ድሕንነት ህዝብና ይተሓኞ። ድሕንነት ህዝብና ይተሓኞ። ኣታ በይ በይ ኮመንታ። ድሕንነት ህዝብና ይተሓኞ። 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 እኒንኛ ሕዝሰካኛኝ። እኒንኛ ኣታ መኒንኛ ሕዝሰካኛኝ። ንዓማ ንዓ ደንኮር። ዝኾነ መንግስቲ ንሕና እውን ኣይሰማዕናካዮ። እሺ። በንዝኛኝ፣ ኣጆኹም፣ እሺ፣ ኣጆኹም፣ ኣጆኹም። ድሕነትና ይተሓሎ። ክንደይ ግዜ ኢና ክነማርር? ጸዊና ኢና። ክንደይ ግዜ ጸጊሙና እዩ ኢልና። ንሕረድ ኣለና ኢና ኢልና። ንዝረፍ ኣለና ኢልና። ንማን እዩ ክሰምዓና? ብስሩ ጸጊሙና እውን እኮ። በሉ። ኛኝ፣ ክሱ እኮ ኢኻ ምሲንካዮ፣ እዚ ኣኝሕካዮ እኮ ኢኻ። ኣታ ጸገምና እንዲ እቲ ስቓይና እኮ እዩ ነዊሑ። ቁርጽ ቁርጽ ኣቢልካ። ስቓይና ነዊሑ። ነዊሑ እያ። ደሓን፣ ንጠርንፋ እንዶ፣ ከምቲ ዝበልዎ። ጥርንፍ ኣቢልና ነሰምዖም ኢልና ኢና። ኣሕዋት፣ እዞም ተዋሳእቲ ናይ ገሬ እሙን ማለት እዩ፣ ከምዚ ዝሰማዕኹሞም ገይሮም ብተዋስኦ መልክዕ እቲ ኣብ ትግራይ ዝፍጸም ዘሎ ወንጀላት፣ መዓልቲ ብመዓልቲ ሰብ ዝመውት ዘሎ፣ ዝጭወ ዘሎ፣ ከምኡ ድማ ዝሕረድ ዝቕተል ዘሎ፣ ንዑ ድምፂ ንምዃን ሞኪሮም ኣለዉ። ሕዚ እውን ህዝብና ኣብ ከቢድ ስቓይን ኣብ ከቢድ ጭንቀትን እዩ ተዋሒጡ ዝርከብ ማለት እዩ። ክቡራት ተኸታተልቲ፣ ሕዚ እውን ዝብልዎ ዘለዉ እንዳ ገሬ እሙን ማለት እዩ፣ እቶም መራሕትና እንድሕር ከምዚ ምዃኑ ዘይፈልጡ ኮይኖም፣ እቲ ዘሎ ናይ ህዝቢ ጸገም እንድሕር ዘይፈልጡ ኮይኖም፣ እንድሕር ዘይረድኡልና ኮይኖም፣ ንሶም ንባዕሉ ብዘይ ዓጃባ ይኸይዱ እሞ፣ ብዘይ ምዕጃብ ይኸይዱ እሞ፣ ብዘይ ዓጀብቲ ማለት እዩ። እቲ ንዓኣቶም ከጋጥሞም ዝኽእል ምስ በጽሖም እንተተረድኡልና እዮም ዝብሉ ዘለዉ። ብዙሕ ሰብ እውን ኣብ ከምዚ ምባል ይበጽሑ ዘሎ ክቡራት ተኸታተልቲ ማለት እዩ። ሕዚ እውን ኩላትና ድምፂ ምዃን ኣይንረስዕ። ሕዚ እውን ጽዕንቶ ፈጢርና ጸጥታ ናይ ትግራይ ክስተኻኸል ንግበር። ምኽንያቱ ኣብዚ ሰዓት እዚ ወፂኻ ዘይትምለሰሉ ኩነታት ተፈጢሩ ስለ ዘሎ ኣብ ትግራይ መን ክቐትለካ ከም ዝኽእል፣ ኣብ ምንታይ ክትጠፍእ ከም ትኽእል፣ መዓዝ ከም ትመውት ኩላትና ኣይንፈልጥን። ሎማዓንቲ ሰላም ውዒልና፣ ሎማዓንቲ ምሳ ኦዲየንስ እናተናገርና ውዒልና፣ ጽባሕ ንግሆ ክንመውት ንኽእል ኢና፣ ኣይንፈልጥን። ምኽንያቱ ናይ ትግራይ ኩነታት ሕዚ እውን መሰከፍን ሕማቕን ኮይኑ ስለ ዘሎ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ሓደ ኣቦና 8 ክቕነስ 50 ክንደይ እዩ ይብልዎ ኣለዉ። ዝህቦ መልሲ እስኪ ንስማዕ። 8 ዝጎደሎ 50። 8 ዝጎደሎ 50። 25 ፍርቂ። 8 ዝጎደሎ 50። 8 ዝጎደሎ 50። 25? ኣይረኸብካ? ወይ ጉድ። ኣሕዋት፣ ትሰምዑ ኣለኹም ዲኹም? ኣይረኸብካን? ወይ ጉድ። 8 ዝጎደሎ 50። ዋ። 11? ኧረ፣ ኣቱም ሰባት፣ ክንደይ ዓይነት ሰብ እዩ እኒኦ? 8 ክቕነሶ 50 ክንደይ ይኾን? መልሱ ንባዕልኹም፣ ፕሊስ። ሰባት ትፈልጥዎ ተሃሊኹም ኣብ ኮሜንት ሴክሽን ኣቕምጡለይ። ደሓን ሕዚ ንቐጽል እስኪ። ሕዚ ምስቲ ኣብ ትግራይ ተጋዲዱ ዘሎ ወንጀል፣ ሕዚ እውን ኢሳያስ ኣፈወርቂ ተዝመርሐና ኢልና ንምነየሉ ሰዓት መፂኡ ኣሎ ይብሉና ኣለዉ ሓደ ሓደ ቲክቶከራት ትግራይ። እሞ እስኪ ዓለም ቦሻዕ ትብሎ ዘላ ሰሚዕና ንመለስ። ስቕ ኢልኩም ዘይከውን ትግርኛ ኣይትዛረቡ ኩሉ ግዜ። እሱ ስፔሻል መንግስቲ እዩ ብሱር። በዚ ሕጂ ክሪኦ ከለኹ፣ በዚ ስቃይ ዝበዝሖ ዘመን ክመጽእ ከለኹ፣ እሱ ዝሐሸ መንግስቲ ኮይኑ ተረኺቡ ኣሎ ኣብዚ ሕጂ ሰዓት። ስቕ ኢልካ ዘይከውን ኣይትዛረብ። ዋ። ስቕ ኢልኩም ዲኹም ነቲ ሓቂ ዋላ ዲኹም ሓቂ ዘይትብልዎ? እሞ እዚ ህፃን ቆልዓስ ኣብ ትግራይ ወርሒ ሙሉእ ጠፊኣ፣ ኣብ ድሕሪ ወርሒ ጫማኣ ዝተረኸበት ህፃን ቆልዓሲ መንግስቲ እዚ ኢሳያስ ዝኸውን ብሰላም ክትከይድ ይገብረካ፣ ኣብ ትሕቲ መሬት ኣሲሩ ህይወትካ ከም ትጸልእ ገይሩ የውፅኣካ። ነቲ ሓቂ ሓቂ በሎ። ስቕ ኢልካ ዘይከውን ትግርኛ ኣይትዛረብ ኣብዚ። ዋ፣ ካልእ ሽግሩ ሽግር፣ ኩሉ ሰብ ሽግር ኣለዎ። ዘይትድግፈሉ ነገራት ኣለካ። ንኢሳያስ ዘይድግፈሉ ነገራት ኣለኒ፣ ዝድግፈሉ ነገራት ከ ኣለኒ። ተረዲእካ ኣለኻ? ሓፂር ሰብ ከዓ ሙሉእ ኣይኮነን። ካልእ ጥፍኣታት ድልየቱ ክዕኑ ይኽእል እዩ፣ ድልየቱ ከጥፍእ ይኽእል እዩ። ኣብ ናይ ስርቂ፣ ኣብ ናይ ምድፋር ጓል ከዓኒ ተረዲእካ ኣለኻ? ኣነ ኤርትራዊ ተደፊራ ሰሚዐ ኣይፈልጥን እየ። ኣሕዋት፣ እሞ ከም ሰምዖ ዘለኹም ሕዚ እውን ሓደ ሓደ ተጋሩ ሕዚ እውን ኤርትራ ኢሳያስ መፅዩ፣ ስርዓት ኢሳያስ መፅዩ ኣብ ትግራይ ተዝመርሐና ንብለሉ ሰዓት መፅዩ ኣሎ እናበሉ እዮም። ከምቲ ዝሰማዕኹማ ንዓለም ቦሻዕ እውን ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ማዕበል ክፍላይ ብዛዕባ ተጋሩ ዝብሎ ዘሎ እስኪ ንስማዕ። ፈጣሪ ይኹን ጎረቤታችን። ነዛ ቦታ ደድሕሪኦም ትኸይድ ዝነበረት ኣጀሎ ኣቢልኩማ። እዛ ኩላ ገንዘብ፣ እዛ ኩላ ገንዘብ ብሽም ኣውራጃ ከምዚ፣ ኣውራጃ ከምዚ ኢላ ትዋፃእ ዝነበረት ኣቢልኩማ ኸይድኩም። እዋይ፣ ከየመስገንኩሞም። ብጣዕሚ ዝገርም፣ ብጣዕሚ ዝገርም ኣሕዋት። ሕዚ እውን ጎረቤታችን እቲ ጽቡቕ ነገሩ ሓውና ምዃኑ እንድዩ። ንሕና እውን ደፊርና ብዙሕ ከይንጸርፎ፣ መሰንገል፣ ፍንጫሕ መሰንግልና ምዃኑ እንድዩ፣ ጽቡቕ ጌርና ከይንጸርፎ ሓውና ስለ ዝኾነ ማለት እዩ። ክቡራት ተኸታተልቲ፣ እቲ ንሱ ዝብሎ ዘሎ ግን በቃ እንታይ እሞ፣ እቶም ሰባት መዓልቲ መዓልቲ ስለ ጎረቤታችን፣ ጎረቤታችን፣ ጎረቤታችን በቃ ኣታታይ እዩ። በቃ ኣብ መልሓሱ ዝተነቀሰ እዩ ዝመስል እዛ ጎረቤታችን ቃል። እሞ እንድዒ እስኪ ባዕልኹም ዝኾነ ነገር ኣቕምጥሉ ቤተሰብ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ከምቲ ዝፍለጥ ኣብ ኣዲስ ኣበባ ዳሊቻ ዝበሃል ሓደ ቲክቶከር ብዛዕባ ኤርትራውያንን ተጋሩን ብጣዕሚ ብዝወረደ መልክዑ ብዛዕባ ኣዴታት ትግራይ ከናሹ ጸኒሑ እዩ። ከምኡ ድማ ኤርትራውያን ክልቀሙ ኣለዎም፣ ክሕፈሱ ኣለዎም፣ ዝቕተል ክቕተል ኣለዎ፣ ኣብ ኣዲስ ኣበባ ዘለዉ ኩሎም ዝቕተል ቀቲልኩም ዝእሰር እሰሩ ኢሉ ነይሩ እዩ። እሞ ሕዚ ከዓ ኤርትራውያን ተገፊፎም እናተባሃለ እዩ። እስኪ ናብኡ ከሕልፈኩም። ኤርትራዊ ነኝ የምትል ደህንነት ላፍቶ ሂድና ይሄን ግማታም ኤርትራዊ ልቀመው። ለፋኖም ብር የሚያሰባስቡ እነሱ ናቸው። ፋኖንም መንግስት ላይ የሚያስነሱት እነሱ ናቸው። ኢትዮጵያዊን ማንኛውንም ባለጌ፣ ነፍሰ ገዳይ፣ ሌባ ከዚህ ሴት ኤርትራ ነው የሚቀመጠው። ኤርትራ ማለት የኢትዮጵያ ጠላት ነው። ዛሬ በስሱ ማለት ነው 200 ሰው መለቀም አለበት። መገደል ያለበት ይገደል። ህጹጽ ሓበሬታ ንኹላትኩም ተቐማጦ ኣዲስ ኣበባ ኤርትራውያን፣ ከመይ ውዒልኩም የሕዋት? ትማሊ ምሸት ሰዓት 8 ኣከባቢ ማለት እዩ፣ የሕዋትና፣ ክልተ ኣሕዋትና ኣብ ኣፍ ደገ ገዝኦም ኮፍ ኢሎም እንከለዉ፣ ሚኒባስ ማኪና መጺኣ ኣብ ጥቕኦም ጠጠው ብምባል፣ "ሰላም፣ ከመይ ውዒልኩም? ንሕና ካብ ደህንነት ተላኢኽና ዝመጻና ሰባት ኢና" ብምባል መንቀሳቐሲኦም ኣርእዮሞም። ሰለስተ ሰብ እዮም ወሪዶም። እቶም ክልተ ኣምሓርኛ ክዛረቡ ከለዉ፣ እቲ ሓደ ግን ትግርኛ እዩ ዝዛረብ። ሽዑ መንቀሳቐሲኹም ኣርእዩና ኢሎሞም። እቲ ሓደ መንቀሳቐሲ ስለ ዘይነበሮ፣ መንቀሳቐሲ የብለይን ኢልዎም። እቲ ሓደ ከዓ ኣብ ኣፍ ደገ ገዝኡ ኮፍ ኢሉ ስለ ዝነበረ፣ መንቀሳቐሲ ኣብ ገዛ እዩ ዘሎ፣ ኣምፂኤ ክህበኩም ኢልዎም። ጽናሕ በል፣ ሞባይልካ እንታይ ኢልዎም፣ ሞባይልካ ሃባ ኢልዎ። እቲ ሓደ እቲ መንቀሳቐስም የብለይን፣ ሞባይልም የብለይን ኢሉ፣ ኣጋጣሚ መንቀሳቐሲኡን ሞባይሉን ምስኡ ስለ ዘይነበረ ማለት እዩ። እቲ ሓደ ከዓኒ ሕራይ ኢሉ ሞባይሉ ሂብዎ። ሞባይሉ ሂቡ ጋላሪ ክንርኢ ስለ ዝደለና ኮድ ክፈተልና ኢሎሞ፣ ሕራይ ኢሉ ኮድ ከፊትሎም፣ ጋላሪ እቶ ኢሎሞ፣ ጋላሪ ኣትዮም፣ ሃባ ሕጂ ኢሎም፣ ሞባይሉ ሒዞም፣ ኪድ በል መንቀሳቐሲኻ ኣምጻዮ ኢሎሞ። ሽዑ እሱ ከዓ እሞ ሞባይለይ ከ ኢልዎም፣ ሞባይልካ መንቀሳቐሲኻ ርኢና ምስ ኣረጋገጽና ኢና ንህበካ ኢሎሞ። እሺ ኢሉ ሞባይሉ ከምጽእ ኢሉ ንሃንሸሉ እቱ ክብል ከሎ፣ ነቲ ኣብኣ ጠጠው ኢሉ ዝነበረ፣ "እስኻ መንቀሳቐሲ የብልካን ምሽ፣ ያላ ደይብ" ብምባል ንዕኡ ኣደይቦም ነቲ ወዲ ሒዞሞ ከይዶም ማለት እዩ። እቲ ሓደ ናበይ ወስድዎ ዘለዉ ኣይፈለጠን። ኣርባዕተ ሰብ እዮም ነይሮም። እቲ ሓደ ከምኡ ከም እሱር እዩ ዝመስል። ሽዑ ኣብ ከባቢ ብሄረ ጽጌ ምስ በጽሐ ውረድ ኢሎም ደፊኦም ብምውራድ ሰዲዶሞ ማለት እዩ። ስለዚ በጃኹም የሕዋት ካብ ከምዚታት ነገር ንጠንቀቕ። ናብ ሰላም ሰላም፣ ኣብ መላእ ኩርናዓት ዓለም እትርከቡ ኤርትራውያን ኣሕዋተይ፣ ሎማዓንቲ ሓደ ነገር እየ ሒዘልኩም መፅየ ዘለኹ። እሱ ከዓ ድምፂ ክትኾኑና ኣብ ኢትዮጵያ። ሕጂ እውን እቲ ዝነበረ ሓድሽ ነገር ኣይኮነን፣ እቲ ዝነበረ ቀፂሉ ኣሎ። ሕጂ እዚ እናገደደ ዝመፀ ነገር ቀፂሉ ኣሎ። ግፋን ማእሰርትን ዝኣመሰሉ ነገራት ኣብ ልዕሊ ንፁሃን ዜጋታትና ይወርድ ኣሎ። ስለዚ እዚ ኩሉ ጠንቅታት መበገሲ ናይዚ ጠንቂ ዝኸውን ዘሎ ከዓ ከም በዓል ሞኒካን ካልእ ዝኣመሰላ ሰባት ኣብ ላይፍ ኣቲኻ ዘምፀካን ዘየምፀካን ምዝራብ ኣብ ልዕሊ እቲ ህዝቢ ሕማቕ ኣረኣእያ ጠመተ ንክግበር ዝጉስጉስ ነገር ስለ ዝግበር ዘሎ፣ ብተኻእለ መጠን እዛ ቪድዮ ናብ ሞኒካ ከምኣ ዝኣመሰሉ ሕማቕ ዝዛረቡ ምስ ኣምሓሩ ኣትዮም ኣብ ላይፍ ዝዛረቡ ሰባት ንክትበፅሓለይ ሸር ኮፒ ሊንክ ግበሩ ኣሕዋት። ኣሕዋት፣ እሞ ከም ትሰምዖ ዘለኹም፣ ከምቲ ዝቐነየ ኣብ ዳልቻ ዝበሃል ኦሮሞ ዝነዝሖ ዝነበረ ናይ ጽልኣት መንፈስ ኣብ ልዕሊ ተጋሩን ኤርትራውያንን ማለት እዩ። ሕዚ እውን ናቱ ሳዕቤን ክኸውን ከም ዝኽእል እናተነገረ እዩ እዚ ነገር እዚ ማለት እዩ። ክቡራት ተኸታተልቲ፣ እሞ ኩላትና ኣብዚ ዘለና ነቶም ኣብኡ ዘለዉ ኣሕዋትና ኣይነኽፈአሎም፣ ብዙሕ ሕማቕ ነገራት እውን ተዘይንዛረብ ጽቡቕ እዩ ማለት እዩ። ክቡራት ተኸታተልቲ፣ እሞ ኣነ ንሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ ምግባር ከይትርስዑ። ሰላም።